ቃልሲ ህዝቢ ኤርትራ ዓለም ኣይከኣልን ዝበለቶ ቃልሲ አንጻር ሰሓያላን ከም ዝከኣል ዝገበረ ረቂቕ ሓይሊ ምዃኑ ሰሙናዊ ሓተታ ገሊጹ ምሉእ ትዕዝትኡ ብመልክዕ ጸብጻብ ተዳሊሎ ይስዕብ ቃልሲ ህዝቢ ኤርትራ ዓለም ኣይከኣልን ዝበለቶ ቃልሲ አንጻር ሰሓያላን ከም ዝከኣል ዝገበረ ነታ ትሕቲ መሬት ክትቅበር ዝተሓስበት ፍትሒ ካብ ማዓሙቕ ኣውፅኡ ኣብ በሪኽ ዝፋን ዘንበረ ረቂቕ ሓይሊ ምዃኑ ብምኽንያት መበል 52 ዝኽሪ ምጅማር ብረታዊ ተጋድሎ ህዝቢ ኤርትራ ዝተዳለወ ሰሙናዊ ሓተታ ገሊጹ እቲ ልደትን ልዳትን ረዚን ታሪኻዊ ምዕራፍ ብዝብል ኣርእስቲ ዝተዳለወ ሓተታ ህዝቢ ኤርትራ ን30 ዓመታት ዝኣክል አንጻር ናይ ምዕራብን ምብራቕን ሓያላት ኣብ ዘካየዶ ነዊሕን መሪርን ሓርነታዊ ቃልሲ ኣብ ስነ ሓሳብ ማሕበራዊ ፍትሒ ዝሰረቱ ሓበን ህዝብን ሃገርን ዝኾኑ ወርቃዊ ክብርታት ክውስኩስ ከም ዝኸኣለ ጠቒሱ ኣብ መንጎ ኩሉ ክፋላት ሕብረተሰብ ኤርትራ ብዘይ ኣፈላላይ ሃይማኖት ጾታ ቀቢላ ቋንቋ ባህሊ ማሕበራዊ ቦታ ወዘተ ኣብ ማዕርነትን ፍትሕን ዝተመስረተ ልሑል ማሕበራዊ ስኒትን ጥምረትን ብምንዳቕ ኩሎም ዜጋታት ከም ዕላማ ዝወስድዎ ዝኣምንሉ ዝምርሕሉ ዝከላኸሉሉን ዝስውኡሉን መትከላት ብምዕባል ብመንነቱ ዝሕበንን ኣብ ገዛእ ሰብኣዊ ዓቕሙ ልዑል ምትእማን ዘለዎን ብርቱዕ ህዝባዊ ስነ ኣእምሮ ከም ዝፈጠረ ኣብሪሁ እቲ ሓተታ ስዒቡ ህዝቢ ኤርትራ ነዚ ክብርታት እዚ ባህሉ ገይሩ ብዘይ ነግፈረግ ሳላ ዝተቃለሰን ኩሉ ካብኡ ዝሕተት ክቡር ዋጋ ሳላ ዝኸፈለን ድማ መሰር ርእሰ ውሳኒኡ ካብ መንጋጋ ሓያላት መንዚዑ ብኣንጸባረቂ ታሪኽ ኣኽሊል ሓርነት ክደፍእ ከም ዝኸኣለ ኣነጺሩ እዚ ኣብ ነዊሕ ሓርነታዊ ቃልሲ ዝተኸስከሰ ክብርታት ንህዝቢ ኤርትራ ንናጽነት ኣብቂዕዎ ጥራይ ዘይኮነ ድሕሪ ናጽነት እውን ናብ ተረካቢ ሕድሪ ወለዶ ሰጊሩ ንህንጸት ስልጡን ሃገር ዱልዱል መሰረት ብምዃን ኣብ ምህናፅን ምስልጣንን ናጻ ኤርትራ ተኣምር ይሰርሕ ከም ዘሎ ብምምልካት ኤርትራ ነዊሕ ኣብ ዘይኮነ ግዜ ኣብ ኩሉ መዳያት ቁጥባውን ማሕበራውን ዕቤት ክትመዝግብ ዝበቕዐት ፍጡን ገስጋስ ብቐንዱ ምህርቲ ናይዚ ካብ እዋን ሓርነታዊ ቃልሲ ጀሚሩ ዝተኸስኮሰ ሃገራዊ ክብርታት ምዃኑ ኣስሚሩሉ